ኣራይ፣ ኣብ ርሑቕ ኣብ ቀረባ ኮይንኩም መደብ ሳይዳ ሸውሃት እትከታተሉ ኩልኹም ተኸታተልቲ ኣብ ርሑቕን ኣብ ቀረባን ዘለኹም ኣቐዲመ ሰላም ክብለኩም ይፈቱ። ሎሚ መዓልቲ እንሪኦ ድማ ኣሰራርሓ መረቕ ሱፍ እዩ። ሱፍ ክንብል ከለና ኸዓ ነዚ ይመስል። ሱፍ ማለት ካብቶም ቅብኣውያን ኣእካል ሓደ እዩ። ቅብኣውያን ኣእካል ክንብል ከለና ከም በዓል ንህክ፣ ስምስም፣ እንጣጢዕ ከዓ እቲ ዝዓበየ ማለት እዩ። ከምዚኣቶም ዝኣመሰለ ካልእ እውን እዩ ማለት እዩ። ካብዚኣቶም ሓደ እዩ። ስለዚ ኣብ ሱፍ ድማ እንረኽቦ ልዑል ዘይሃሲ ጸዓት ኢና ንረክብ። ስለዚ ሱፍ ድማ ብቐሊሉ ክንረኽቦ እንኽእል፣ ብውሕድ ከዓ ከነዳልዎ እንኽእል እዩ። መረቕ ሰሪሕና ናይ ሱፍ ንምስታይ ክንጥቀመሉ ንኽእል። እንደገና ድማ ንፍትፍት እንጀራ ከዓ ክንጥቀመሉ ንኽእል። ስለዚ ሕጂ ብክልቲኡ ክንሪኦ ኢና። መጀመርታ ግን ክልተ ኩባያ ሱፍ ክገብር እየ። ኩባያ ክንብል ከለና እዚኣ እያ ማለት እዩ። ክልተ ኩባያ ሱፍ። መጀመርታ ነቲ ሱፍ ደጋጊምና ንሓጽቦ። ሓደ ንምስታይ፣ ሓደ ድማ ንፍትፍት ክንጥቀመሉ ኢለ እየ ክልተ ኩባያ ኢለ ዘለኹ። ስለዚ ኣጸቢቕና ንሓጽቦ። ኢድና ኩሉ ግዜ ብማይን ሳሙናን ኢና ክንሕጸብ ዘለና። እዚ መረቕ ሱፍ ከዓ ኩሉ ግዜ ብዝሑል ስለ ነዳልዎ ኩሉ ነገር ብጽሬት ኢና፣ ብጽሩይ ማይ፣ ብጽሩይ፣ ብዝተሓጸበ ኣእዳውና፣ ብዝተሓጸበ ኣቑሑ ኢና ነዳሉ ማለት እዩ። ንኹሉ እኳ ከምኡ ክነስና፣ እዚ ድማ ብዝሑል እዩ ስለ እንጥቀመሉ ኣዚና ኣጸቢቕና ከነጽርዮ ይግብኣና ማለት እዩ። ስለዚ ደጋጊምና ኢና እንሓጽቦ፣ መሊስና ድማ ክንፈኽፍኾ ኢና። መጀመርታ ኸዓ ኣሪና ኣጽሪና ኢና ነቕርቦ። መሊስና እውን ክንሓጽቦ ኢና። ንሰለስተ ግዜ ዝኸውን ደጋጊምና ንሓጽቦ። ሕራይ፣ ሱፍና ተንፈኽፊኻ ወዲኣ ኣላ። ስለዚ የውርዳ ኣለኹ። ተንፈኽፊኻ ምስ ወደአት ከዓ መሊስና ንዘቋ ኢና። ንዘቋ ጥራሕ ዘይኮነ ከዓ መሊስና ንሓጽቦ ኢና ብማይ ዝሑል ጌርና። ደሓር ብመጥሓኒ ጁስ ጌርና ክንጥሕኖ ንኽእል። እዚኣ ሓጺበ ኣዳልየያ ኣለኹ። ከምቲ ኣቐዲመ ዝበልክዎ ጽሬት ብጣዕሚ እዩ ዘገድሰና። ጽሬት ክንብል ከለና ሸለልትነት ዘይብሉ ጽሬት፣ ትህኪት ዘይብሉ ጽሬት። እቲ ክሕጸብ ዘለዎ ኢድ ክሕጸብ ኣለዎ፣ ክሕጸብ ዘለዎ ማንካ ክሕጸብ ኣለዎ፣ ክሕጸብ ዘለዎ መሳርሒ ኩሉ ክሕጸብ ኣለዎ። መጀመርታ ናይ ጥዕና ኣደ ጽሬት እያ። ኣብ ኩሉ ኣብ ክሽነ እንሰርሕ፣ ኣብ ክሽነ ናይ ቤትና እንሰርሕ፣ ኣብ ክሽነ ናይ ስራሕ እንሰርሕ ኩላትና ኣዚና ጽሬት ከነዘውትር ይግብኣና እዩ። ኩሉ እንሓጽቦ፣ ክንጥቀመሉ ዝወዓልና ጨርቂ በረኪና ኦሞ ኣሊኽናዮ ወይ ድማ በረኪና ካልእ መጻረዪ ዝኾነ ነገር ኣሊኽናዮ ክንሓድር ይግብኣና። እቲ ሎሚ ኣሊኽናዮ ዝሓደርና ተጸጢሑ ነቒጹ ሓዲሩ፣ እቲ ነቒጹ ዝሓደረ ድማ ንጽባሕ ክንጥቀመሉ ይግብኣና። ስለዚ ኣብ ጽሬት ይደለኹን ዝበሃል ነገር የለን። ኣብዚ ድማ ትህኪት ከነወግድ ከለና እዩ። ክሽነና ከነጽሪ፣ ቤትና ከነጽሪ፣ ኢድና ክንጸሪ፣ ኣካላትና ከነጽሪ እንተ ደኣ ኮይንና ትህኪት ከነወግድ ኣለና። ሸለልትነት ከነወግድ ኣለና። ይደለኹን ምባል ከነወግድ ኣለና። ምኽንያቱ ናይ ብዙሓት ሰባት ህይወት እያ ኢና ሒዝና ዘለና ማለት እዩ። ምግቢ እንተ ደኣ ብስርዓትን ብጽሬትን ዘይተዳልዩ ንብዙሓት ይብክል እዩ ማለት እዩ። ስለዚ ንሕና ድማ ኩሉ ነገራትና ጽሩይ ክኸውን ኣለዎ። ምግቢ እንሰርሕ ወይ ድማ ቤት ምግቢ እንሰርሕ፣ ኣጽፋርና ጽሩይ ክኸውን ኣለዎ፣ ሓጺር ክኸውን ኣለዎ። ኣእዳውና ኩሉ መዓልቲ ክንሕጸብ ኣለና። ጨርቂ ክንደርዝ ጸኒሕና እኳ ኢድና ክንሕጸብ ኣለና። ምኽንያቱ፣ ኣብቲ ጨርቂ ዝጸንሕ ዝኾነ ባክተርያ ክህሉ ይኽእል እዩ። ንዝኾነ ባክተርያ ከጥፍእ ዝኽእል ድማ ኣብ ኩሉ እነዘውትሮ፣ ኣብ ኩሉ ቤት መግብታት ክነዘውትሮ ዝግብኣና ጽሬት እዩ። ስለዚ፣ ሓንቲ ኣመሪካዊት፣ ናይ ሓደ መዓልቲ ስልጠና ንሰራሕተኛታት ሂባትልና ነይራ። እንታይ ኢላ? በረኪና እንተ ደኣ ዘይጨኒኒ ኣብ ዝኾነ ሪስቶራንቲ ኣይበልዕን እየ ኢላ። ምኽንያቱ፣ ኣብ ዝኾነ እንሰርሖ በረኪና ክንገብር ከለና ባክተርያ ንበረኪና ኣይጻወሮን እዩ። ስለዚ ኩሉ ግዜ በረኪና ኣብ ጥቓና ክህሉ ኣለዎ። ክንጥቀመሉ ዝወዓልና ኣጭርቕቲ፣ ክንደርዘሉ ዝወዓልና ኣጭርቕቲ በረኪና ሰቢንና ክንገድፎ ኣለና። ኢድና ድማ ኩሉ እዋን ክንሕጸብ ኣለና ማለት እዩ። ስለዚ እዚ ሱፍ ከኣ ልክዕ ከም ሰላጣ ስለ ዝኾነ ብጽሩይ ማይ ወይ ብተጻረየ፣ ብመጻረዪ ዝሓለፈ ማይ ወይ ድማ ኣፍሊሕና ዘዝሓልናዮ ማይ ጌርና ኢና ንጥቀመሉ። ምኽንያቱ ንዝስተ ክንጥቀመሉ ኢና፣ ብዝሑል ማለት እዩ። እንደገና ድማ ንፍትፍት እውን ብዝሑል ኢና ንጥቀመሉ፣ ከም ሰላጣ ዓይነት ማለት እዩ። ሕጂ ኣነ በዚ ናይ ጁስ ገይረ፣ ይጥሕን ኣለኹ። ፍርቁ ንፍትፍት ክገብሮ እየ፣ ፍርቁ ድማ ንድስተ ክንገብሮ ኢና ማለት እዩ። ሕጂ መጀመርታ ነቲ ንመስተ ዝኸውን ከዳሉ እየ። እቲ ንመስተ ዝኸውን ድማ ብጣዕሚ ንእሽቶይ ጨና ኣዳም ኢና ንገብረሉ፣ ንሽሙ በቃ ማለት እዩ። ምኽንያቱ ኣብ ምስታይ ክንሰምዖ ስለ እንኽእል ጽቡቕ ጌርና። ሕጂ ንእሽቶይ ጨና ኣዳም ንገብረሉ። ጅንጅብል፣ እዚ ኸኣ ጥሉል ጅንጅብል እዩ። ተሓጺቡ፣ ጸርዩ ዝተመትረ ጅንጅብል እዩ ማለት እዩ። እዚ ጥሉል ጅንጅብል እዩ። እዚ ንድስተ ሓደ ማንካ ሻሂ ጅንጅብል ገይረሉ ኣለኹ። ኣብ ዝስተ ሽጉርቲ ጻዕዳ ኣይንጥቀምን ኢና። ኣብቲ ንፍትፍት እንገብሮ ግን ሽጉርቲ ጻዕዳ ክንጥቀም ኢና። ኣብዚኣ ጨው፣ እቲ ሱፍ፣ ጥሉል ጅንጅብልን ንእሽቶይ ጨና ኣዳምን እየ ተጠቒመ ዘለኹ። ንድስተ እንድሕር ደኣ ክንጥቀም ደሊና፣ ኣብኡ ከሎ በዛ እንገብራ ዘለና ጥራሕ ክንጥቀም ንኽእል። እንተ ደኣ ደሊና ኸኣ ብመዓር እውን ክንሰትዮ ንኽእል ኢና። ብመዓር እውን ከነዳልዎ ንኽእል ኢና። ስለዚ ብዝደለናዮ ንመስተ ክንቅርቦ ንኽእል ኢና፣ ብጥርሑ ኣብኡ ከሎ ወይ ድማ ብመዓር። ስለዚ ጽሩይ ማይ ኢና ንጥቀም፣ ወይ ብመጻረዪ ዝሓለፈ ወይ ድማ ፈሊሑ ብዝሓለ ማይ። ምኽንያቱ እዚ ንድስተ ስለ እንጥቀመሉ ዘለና ማለት እዩ። ብዛዕባ እዚ መጥሓኒ ኸኣ፣ ናይ ጁስ ዘለና ብናይ ጁስ ክንጥቀመሉ ንኽእል። ኣብ ርሑቕ ዘለና ድማ ጥራይ ኣጸቢቕና ክንግደሰሉ ዘለና ምጽራይ እዩ። ብመጥሓን ክንልንቅጦ ንኽእል፣ ብመውቀጢ ክንወቕጦ ንኽእል፣ ኣብ ገዛና ብዘሎ መሳርሒ ክንሰርሖ ንኽእል ኢና። ኣጸቢቕና ክንግደሰሉ ዘለና ግን ጽሬት እዩ። በቃ ጽሬት እንድሕር ደኣ ሃልዩ ጸገም የብሉን። ብዚ ኣብ ገዛና ብዘሎ ነገር ክንጥቀመሉ ንኽእል ኢና ማለት እዩ። ስለዚ ኣነ በዛ ናይ ጁስ ይሰርሕ ኣለኹ። ስለዚ፣ ምስ ጠሓናዮ ብመዝቆቒ ኢና፣ ኣብ ገዛና ብዘሎ መጠሓሓኒ ጌርና ምስ ጠሓናዮ ብመዝቆቒ ኸኣ ንዘቆ ማለት እዩ። መሊስና ኸኣ ንደግሞ ኢና። ልክዕ ኣብቲ ገዛና ዘሎ መጥሓኒ ድዩ መውቀጢ ድዩ ዝተፈላለየ መሳርሒታት ኣብ ገዛና ብዘሎ ጌርና ምስ ሰራሕናዮ መመሊስና ንደግሞ ኢና ማለት እዩ። ትርር ዝበለ ስለ ዝኾነ ብሓንሳብ ክዝቆቕ ስለ ዘይክእል። ብመጥሓን ኮሚደረ ኸኣ ክንጥሕኖ ንኽእል ኢና። በቲ ግፍሕ ዝበለ መጀመርታ፣ ደሓር ከኣ በቲ ጽብብ ዝበለ ክንጥቀም ንኽእል ኢና። ኮታስ ኣብ ገዛና ብዘሎ መሳርሒ ጌርና ክንጥቀም ንኽእል ኢና ማለት እዩ። ንጥቀመሉ ማይ ኢለ ኣለኹ፣ ወይ ኣፍሊሕና ደዝሓልናዮ ማይ፣ ወይ ከዓ ብመፃረዪ ድዩ ብዝተፈላለየ ፅሩይ ማይ ብሓፂሩ። እዚኣ ወዲኣ ኣላ። ፍኹስ ዝበለ እንተ ደኣ ኮይኑ እቲ መጥሓኒና፣ መሊስና ደጋጊምና ደጋጊምና ክሳብ ኣጸቢቑ ዝውድእ ክንጥሕኖ ክንዘቆ፣ ክንጥሕኖ ክንዘቆ ኣለና ማለት እዩ። ስለዚ እዚኣ ንመስተ እንተ ደኣ ኮይና፣ ወዲእናያ ኣለና ማለት እዩ። ከምቲ ኣቐዲመ ዝበልክዎ ብዝተፈላለየ ጌርና ክንሰትዮ ንኽእል፣ ብመዓር ክንሰትዮ ንኽእል፣ ኣብኡ ከላ ከምዛ ተዳልያታ ዘላ ድማ ክንሰትያ ንኽእል ማለት እዩ። ኣብዚ ከምቲ ኣቐዲምና ዝበልናዮ ዘይሃሲ፣ ቀንዲ ምንጪ ጸዓት እዩ ማለት እዩ። እሞ ኸዓ ሃስያ ዘይብሉ ናይ ኣትክልቲ ጸዓት ማለት እዩ። ነታ ናይ ፍትፍት እንጀራ ትኸውን ውሕድ ዝበለ ጅንጅብል፣ ምኽንያቱ ብሓንሳብ ዝተቐመመ ኣስቤዛ ኣለና። ንእሽቶይ ጨና ኣዳም፣ እሱ እውን ከምቲ ዝበልናዮ ብዝተጻረየ ማይ። ቁሩብ ጨው። መሊስና ኸዓ ንደግሞ። እቲ መፈትፈቲ ሕፍስ ዝበለ ክኾነልና እዩ ዝበለጸ። ስለዚ ዋላ ካብኡ ጌርና ክንጥቀም ንኽእል ኢና። ሕራይ ዘቒቕና ወዲእና ኣለና። ከምዚኣ ጌርና ንመስተ ነቕርባ ማለት እዩ። እዛ ፍትፍት ከኣ፣ ሽጉርቲ ጻዕዳ፣ ሽጉርቲ ቀይሕ፣ ኮሚደረ፣ ጉዕ በርበረ ብሓንሳብ ደኺሙ፣ ዝተቐረበ እኒሄለ ማለት እዩ። ስለዚ ካብዚአን ክልተ ማንካ ከእትወላ እየ። ደሓር ኣብዚኣ እንጀራ ኣምፂና። ከምዚኣ ጌርና ንምግቢ ነዳልዋ ማለት እዩ። እዚ ናይ ጾም ምግቢ እዩ። ድማ ቅልል ብዝበለን ንጥዕና ድማ ኣዝዩ ኣገዳስን ብዝኾነ ኣሰራርሓ ምግቢ እዩ ማለት እዩ። ምስ ቀይሕ ጸብሒ ክንጥቀመሉ ንኽእል፣ ዋላ ምስ ናይ ብልዖት ምግቢ እውን ክንጥቀመሉ ንኽእል። ምኽንያቱ እዚ ዘይሃሲ ኣዝዩ ኣገዳሲ ዝኾነ ቀንዲ ምንጪ ጸዓት እዩ ማለት እዩ። ስለዚ ክንጥቀመሉ ከለና ከም ሓደ ኣገዳሲ መግቢ ከም ዝበላዕና ጌርና ኢና ክንወስዶ ዘለና ማለት እዩ። ኣብ ዝኾነ ካልኣይ እንተገበርናዮ ከዓ ዝበለጸ እዩ። ከምቲ ዝበልክዎ ምስ ቀይሕ ጸብሒ ንገብሮ፣ ምስ ካልእ ንገብሮ፣ በይኑ እውን ክንምገቦ ንኽእል ማለት እዩ። እዚ ድማ ንጥዕና ኣዝዩ ኣገዳሲ፣ እንደገና ድማ ብቐሊሉ ከተዳልዎ እትኽእል። ሓንቲ ኩባያ ሱፍሲ ብጣዕሚ ብውሑድ ዋጋ ክትሰርሓ ትኽእል። እንደገና ድማ ኣዝያ ጠቓሚትን ሃናጺትን ኮይና ከዓ እቲ ኣብኡ ዘሎ እውን ነናቱ ትሕዝቶ ኣለዎ። ኮሚደረ፣ ሽጉርቲ፣ ጉዕ በርበረ፣ እቲ ቪታሚናትን መኣዛታትን ዘለዎ እዩ። እሱ እውን ቀሊል ነገር ኣይኮነን ማለት እዩ። ስለዚ ሓንቲ ማንካ ሻሂ ኣቸቶ ከዓ፣ ምኽንያቱ ኣሕምልቲ ነእትወሉ ስለ ዘለና፣ ሽጉርቲ፣ ጉዕ፣ ኮሚደረ፣ ሽጉርቲ ጻዕዳ፣ እዚ ድማ ነቲ ምሕላው ንጥዕና ሓንቲ ማንካ ሻሂ ኣቸቶ ከዓ እንተገበርና ዝበለጸ እዩ። ኣዝዩ እዩ ጥዑም። ኣዝዩ እዩ ጥዑም። እዚ ድማ ድስተ ሰለስተ ምቕራበይ፣ እቲ ክልተ ነቶም ዝስእሉ ዘለዉ ምእንታን ክጥዕምዎ፣ ንሳቶም እውን ዝምስክርዎ ክህሉ ይኸውን እዩ። ኣነ ድማ እዚኣ ነቲ ስተያ ከምዚኣ ጌርና ንመስተ ንቕርባ፣ ብዝተፈላለየ ጌርና ክንሰትዮ ከም ንኽእል ከኣ ነጊረኩም ኣለኹ። እዚኣ ድማ ኣዝያ እያ ጥዕምቲ። ጥዕምትን ጥዕናዊትን ማለት እያ። ስለዚ ናይ ሱፍ መረቕ ኣብዚ ወዲእና ኣለና። ኣብ ዝመጽእ ሰሙን ከኣ ሩዝ ምስ ኣሕምልቲ፣ እሱ ድማ ናይ ጾም፣ ኣብቲ ኣሕምልቲ ዘሎ ጥቕምታትን መኣዛታትን ቪታሚናትን ድማ ሽዑ ክንገልጾ ኢና። ስጋዕ ሽዑ ብሰላም የጽንሓና። ደሓን ኩኑ።